ሰላም ዝኸበርኩም ተኸታተልቲ መደብ ስታር ኢንተርተይንመንት፣ ንሎሚ ሒዝናልኩም ቀሪብና ዘለና መደብ 86 ኣንስትን ልዕሊ 150 ውላድን ዘለዎ ናይጀርያዊ ሰብኣይ ቁጥዐ ኣለዓዒሉ ዝብል መደብ ክኸውን እዩ። ሰናይ ምክትታል። ኣብ ቤት ፍርዲ ናይጀርያ ሓደ 86 ኣንስቲ ዘለውኦ ሰብኣይ ንመጋባእያ ቀሪቡ። ካብ ኣርባዕተ ኣንስቲ ንላዕሊ ምእታው ኣንጻር ሕጊ ሃይማኖት እስልምና ስለ ዝኾነ። እዚ ህንጻ እዚ 86 ኣንስትን ልዕሊ 150 ደቅን መሓመድ በለው ዝነብሩሉ ቦታ እዩ። ኣንስቱን ደቁን መሓመድ በለው ቤት ፍርዲ ኣብ ዝቐርበሉ እዋን ተረኺቦም ነይሮም። ይኹን እምበር 86 ኣንስትን ልዕሊ 150 ደቅን ንኽህልዎ ትእዛዝ ኣምላኽ ምዃኑ እዮም ኣትሪሮም ዝሕብሩ። ሓደ ሰብኣይ ሓንቲ ሰበይቲ ወይ ከዓ ክልተ ኣንስቲ ክህልዎ ኣለዎ። ካብኡ ሓሊፉ ግን ንሕና ኣብዚ ጸገም ረኺብና። እስከ ነፍሲ ወከፍና ደጋጊምና ንሕሰብ። ሓደ ሰብኣይ ን86 ኣንስቲ ብዘይ ሓደ ቀረብን ሃብትን ንዓይ እሞ ረኣዩኒ፣ እንታይ መሲለ ኣለኹ? እንታዋይ ሰብኣይ እዩ ከእትወኒ? መሓመድ በለው ንቤተሰቡ ብናይ ዘመናዊ ባርነት ኣገባብ ብምሓዝ እዩ ኣብ ቤት ፍርዲ ቀሪቡ። እንተኾነ ግን ካብ ደቁን ኣጸያፊ ተግባራቱ ኣቦኦም ኣይቃወሙን እዮም። ከም ትርእዩና ኣብዚ ከም ባርያ ኣይኮናን ንነብር። ኣቦይ ሓቀኛ ተኸታሊ እምነት ምስልምና እዩ። ብእምነቱ ከዓ ኣብ ድሕሪት ዘይኮነስ ካብቶም ቀዳሞት ዝስሩዕ እዩ። ስለዚ ዓለም ሙሉእ ብዛዕባ ኣማልኽቲ ነቢያትን መጽናዕቲ ክገብር ኣለዎ። ስለዚ ከምቲ ንስኺ ኣቦኺ ሓቀኛ ተኸታሊ እምነት እስልምና ኣይኮነን ዝበልክዮ ዘይኮነስ፣ እቶም ንዕኡ ናይ ብሓቂ ኣማኒ ኣይኮንካን ዝብልዎ እዮም ዘይኣመንቲ። 70 ሚልዮን ተኸተልቲ እምነት እስልምና ኣብ ዘለዎ ሃገር ናይጀርያ ንመሓመድ በለው ካብ ቤት ፍርዲ ክምለስ እንከሎ ከነዘራርቦ ዕድል ረኺብና ነይርና። ንሱ ዝብሎ 86 ኣንስቲ ስለ ዘለዋኒ እየ ተኸሲሰ። ብምሉአን ከዓ ውህበት ኣምላኽ እየን። ምስአን ክድቅስ እንተሓቲተየን ኣይኣብያንን እየን። ኣላህ ሓደ ሰብኣይ ሓንቲ፣ ክልተ፣ ሰለስተ፣ እንተበዝሐ ከዓ ኣርባዕተ ኣንስቲ ክህልዎ እዩ ዝእዝዝ። ይኹን ደኣ እምበር ኣላህ እዚ ትእዛዝ ክህብ እንከሎ ካብ ኣርባዕተ ኣንስቲ ንላዕሊ ንዘለዎ ሰብኣይ መቕጻዕቲ ክገልጽ ነይርዎ ብምባል ይምጉት። ብኣማኢት ዝቑጸሩ ሰባት ንተግባራት መሓመድ በለው ምምርዓው 86 ኣንስትን ንምኹናን ተቃውሞኦም ንምግላጽን ናብ ኣደባባይ ወጺኦም ኣለዉ። ንሳቶም መሓመድ በለው ካብ ማእሰርቲ ነጻ እንተተባሂሉ ናብ ቁሸቶም ከም ዘየእትውዎ እዮም ዝሕብሩ። ኣብ ቁርኣን ሓደ ሰብኣይ ክንደይ ኣንስቲ ክህልዎ ከም ዘለዎ ሕጊ ኣሎ። 86 ግን ኣይኮነን። ሓደ ሰብኣይ ከም ተኸታሊ እምነት ምስልምና ኣምላኽ ወይ ኣላህ ኣብ ቁርኣን ከም ዝእዝዞ ክገብር ክኽእል ኣለዎ። እዚ ሰብ እዚ ኣብ ሓንቲ ክፍሊ 10፣ ኣብ ካልእ ክፍሊ 15 ኣንስቲ ኣለዎ። እዚ ቁኑዕ ኣይኮነን። ሃይማኖታዊ መራሒ እቲ ከባብን ቤት ፍርዲ ሸሪዓ ናይቲ ዞባን ንመሓመድ በለው ሽም ፈጣሪ ብሕማቕ ብምልዓሉን ፈጣሪ 86 ኣንስቲ ክህልዋኒ ኣዚዙኒ ብምባሉን እዮም ከሲሶሞ። ንሕና ሓቀኛ ተኸታሊ እምነት እስልምና ከም ዘይኮነ ኢና ንኣምን፣ ምኽንያቱ ንሕጊ ሃይማኖት እስልምና ስለ ዘየኽበረ። ነዞም ላዕለዎት ሓለፍቲ ኣብዚ ግዜ እዚ ጸጊምዎም ዘሎ ሕጊ ናይጄርያ ሓደ ሰብኣይ ክንደይ ኣንስቲ ክምርዖ ከም ዝግብኦ ስለ ዘይሕብር እዩ። በለው ሃይማኖቱ ብምንቁሻሹ ተኣሲሩን ካብ 86 ኣንስቱን እተን 85 ክፈትሐን ተሓቲቱን። እንተኾነ ንሱ ከምዚ ክብል እዩ መሊሱ፣ ኣነ ዋላ ሓደ ሕጊ ስለ ዘይጠሓስኩ ካብ ኣንስተይ ዋላ ሓንቲ ኣይፈትሕን እየ፣ ካብ ቁሸተይ ድማ ኣይማዛበልን እየ ብምባል መሊሱ። እዚ ተኣምረኛ ሰብኣይ ንኦክቶበር 6 ማለት ድሕሪ ኣርባዕተ ወርሒ ከም እንደገና ናብ ቤት ፍርዲ ክቐርብ እዩ። ዝኸበርኩም ተኸታተልቲ መደብ ስታር ኢንተርተይንመንት፣ ንሎሚ ሒዝናልኩም ዝቐረብና መደብ ኣብዚ ዛዚምና ኣለና። ብኻልእ መደብ ስጋብ ንራኸብ ሰናይ ቅነ። ቻነልና ንምሕያል ሃናጺ ርእይቶታትኩም ስደዱልና፣ ከምኡውን ሼር፣ ላይክ፣ ሳብስክራይብን ኮመንትን ኣይትንፈጉና።